ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎም ሰሉስ 27 ጥሪ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ብፍልም። ኣብ ዞባ ማእከል እቶት ክረምታዊ ሕርሻ ብ8 ሚእታዊት ከም ዝዓበየ ተገሊጹ። ኣብ ንኡስ ዞባ ሻምብቆ ንጥፈታት መስኖኣዊ ልምዓት ዕቤት የመዝግብ ከም ዘሎ ሞያውያን ሓቢሮም። ጨንፈር ትምህርቲ ንኡስ ዞባ ጋላ ነፍሒ ብቕዓት ትምህርቲ ንምምሕያሽ ዓውዲ ዘተ ወዲቡ። ኣብ ዜናታት ወጻኢ፣ ፕረዚደንት ትራምፕ ኣብ ልዕሊ ዝተወሰነ ፍርያት ደቡብ ኮርያ ኣጽኒዕዎ ተወሳኺ ቀረጽ ናብ 25 ሚእታዊት ክብ ኣቢልዎ። ህንድን ኤውሮጳዊ ሕብረትን ታሪኻዊ ተባሂሉ ዝተገልጸ ነጻ ንግዳዊ ስምምዕ ተፈራሪሞም። ሃገራዊ ባይቶ ፈረንሳ ትሕቲ 15 ዓመት ዝዕድሚኦም ህጻናት ካብ ማሕበራዊ መራኸቢታት ንዝእግድ ሕጊ ኣጽዲቕዎ። ዝርዝር ዜና። ኣብ ዞባ ማእከል ናይ ሎሚ ዓመት እቶት ክረምታዊ ሕርሻ ብ8 ሚእታዊት ከም ዝዓበየ ክፍሊ ሕርሻን መሬትን ገሊጹ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ማእከል ኣብ 2025 ካብ ዝተዘርአ ልዕሊ 30 ሄክታር ክረምታዊ ሕርሻ ልዕሊ 460,000 ኩንታል እቶት ከም ዝተረኽበ፣ እዚ ድማ ካብቲ ናይ 2024 ብ8 ሚእታዊት ከም ዝዓቢ ወኪል ክፍሊ ሕርሻን መሬትን ኣቶ ኣስራት ሃይለ ገሊጹ። እቲ ዝተዘርአ ስፍሓት 24,683 ሄክታር ኣእካል፣ 5,011 ሄክታር ጥረታት፣ 1,025 ሄክታር ድማ ናይ ቅብኣ ኣዝርእቲ ምንባሩ ብምጥቃስ፣ ዝናብ ክራማት ደንጉዩ እኳ እንተጀመረ፣ ክሳብ ወርሒ መስከረም ብጽቡቕ ዝርግሐን መጠንን ስለ ዝቐጸለ ግዳ፣ ኣብ ምህርቲ እወታዊ ጽልዋ ከም ዝነበሮ ኣብሪሁ። ንኩነታት ዝናብ ብዝምልከት ኣቶ ኣስራት፣ እቲ ዝለዓለ ኣብ ዛግር ዝተመዝገበ 1,081.4 ሚሊሜተር ክኸውን ከሎ፣ ዝተሓተ ድማ ኣብ መርሓኖ ዝተመዝገበ 232.5 ሚሊሜተር ከም ዝኾነ ኣፍሊጡ። ኣብ ልምዓት መዓር ምስ ምትእትታው ጓብላዊ ቆፎታት ልዕሊ 2 ሚልዮን ኩንታል እቶት ከም ተረኽበ፣ ካብ ናይ 2024 ድማ ብ29 ሚእታዊት ከም ዝዓበየ ብምጥቃስ፣ ምህርቲ እንቋቑሖን ዓሳ ጥዑም ማይን ንምስሳን እውን ዘተባብዕ ስራሕ ከም እተሰላሰለ ሓቢሩ። ብዞባ ደረጃ ልዕሊ 2,700 ዝሕለባ ናይ ጸባ ከብቲ ከም ዘለዋ ዝጠቐሰ ኣቶ ኣስራት፣ ብጠቕላላ ልዕሊ 8 ሚልዮን ሊትሮ ጸባ ከም ዝፈረየ፣ እዚ ድማ ካብቲ ናይ 2024 ብ6 ሚእታዊት ዕቤት ከም ዝረኣየ ገሊጹ። ንንጥፈታት መደበራት ፈልስን መደባት ምግራብን ኣመልኪቱ ድማ፣ 2.8 ሚልዮን ኣግራብ ከም ዝፈለሰ፣ እቲ 1.8 ሚልዮን ካብኡ ድማ ከም ተተኽለ ኣነጺሩ። ኣብ መወዳእታ ኣቶ ኣስራት፣ ኣብዚ ሒዝናዮ ዘለና ዓመት ኣብ መደባት ምዕቃብ ማይን ሓመድን ምግራብ፣ ከምኡውን መደባት ንኡስ ርቡሕ ቃጽዖ ሕርሻ ብዝለዓለ ምስራሕ፣ ሎሚ ዓመት ተታሒዙ ካብ ዘሎ ዓበይቲ መደባት ከም ዝኾነ ኣብሪሁ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሻምብቆ ልምዓት ጀራዲን ብስፍሓት መሬትን ዓይነት ምህርትን ዕቤት የመዝግብ ከም ዘሎ ተገሊጹ። ክኢላ ልምዓት በቑሊ ኣቶ ኣስመላሽ ብርሃነ ኣብ ዝሃቦ ሓበሬታ፣ እቲ ንኡስ ዞባ ንመስኖኣዊ ሕርሻ ምቹእ ምዃኑ ብምጥቃስ፣ መስኖኣዊ ልምዓት ንምትብባዕ ክካየድ ብዝጸንሐ ጻዕሪ ኣብ ሕርሻ ዓተር ተደሪቱ ዝጸንሐ ልምዓት ጀራዲን ዓይነታዊ ለውጢ የምጽእ ምህላዉ ኣረዲኡ። ንመስኖኣዊ ሕርሻ ምቹእ ዝኾነ ኣስታት 1,125 ሄክታር ከም ዘሎ ዝገለጸ ክኢላ ልምዓት ኣሕምልትን ፍረታትን ኣቶ ቢንያም ፍስሃ ብወገኑ፣ ብልጫታት ከባቢኦም ዘለለዩ ሓረስቶት ኣብ ልምዓት ኣሕምልትን ፍረታትን ብብዝሒ ክነጥፉ ጀሚሮም ከም ዘለዉ ሓቢሩ። ኣልማዕቲ ብወገኖም እኹል ምህርቲ ንምቕራብ ኣበርቲዖም ይሰርሑ ምህላዎም ገሊጾም። ጨንፈር ትምህርቲ ንኡስ ዞባ ጋላ ነፍሒ ብቑዕ ህጻን ንብሩህ መጻኢ ብዝብል ቴማ እሩም ስነ ምግባር ንምኹስኳስን ብቕዓት ትምህርቲ ንምምሕያሽን ዝዓለመ ዓውዲ ዘተ ሎሚ 27 ጥሪ ወዲቡ። ኣብቲ ርእሰ መምህራን፣ ሓለፍቲ ስነ ምምህርና፣ ኮሚተ ወለዲ፣ ኣመሓደርቲ ከባብን ናይ ስራሕ መሻርኽትን ዝተረኽቡሉ ኣጋጣሚ፣ ሓላፊ ትምህርቲ ናይቲ ንኡስ ዞባ መምህር ዳንኤል ሰሎሞን ኣብ ዘስምዖ ቃል፣ እቲ ዓውዲ ዘተ ካብ ተሳተፍቲ ዝፍልፍል ብሉጽ ሓሳባት ብምጥርናፍ ዝሰርሕን ዘስርሕን ሃዋሁ ንምፍጣር ከም ዝኾነ ገሊጹ። መምህር ዳንኤል ወሲኹ፣ ኣብያተ ትምህርቲ ታሪኾም፣ ባህሎምን ክብርታት ሕብረተሰቦምን ዝፈልጡሉን ዘኽብሩን ወለዶታት ብምኹስኳስ ብቕዓት ትምህርትን ተምሃሮን ክብ ንምባል ክነጥፉ ተማሕጺኖም። ተጋባእቲ ኣብ ኣገዳስነት ንጥፈታት ሓጋዚ ትምህርቲ፣ ተርእዮታት ምትራፍን ምቁራጽን፣ ከምኡ እውን ካልእ ኣርእስታት ሰፊሕ ክትዕ ብምክያድ ዝረአ ጸገማት ብዛዕባ ዝፍትሓሉ መንገድታት ሓሳባት ኣፍሲሶም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብወገኑ፣ ዝርግሐ ኣብያተ ትምህርቲ ኣብቲ ንኡስ ዞባ ኣብ ጽቡቕ ደረጃ ከም ዝርከብ ጠቒሱ፣ ተሳታፍነትን ብቕዓትን ናብቲ ዝድለ ደረጃ ንምብጻሕ ብውህደት ክስራሕ ኣዘኻኺሩ። ኣብ መወዳእታ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር፣ ብቕዓት ተምሃሮ ኣብ ዝሓዝዎ መሰረት ስለ ዝምርኮስ፣ ቆልዑ ኣብ ግቡእ ዕድሚኦም ኣገልግሎት መዋእለ ህጻናት ዝጅምሩሉ ባይታ ንምጥጣሕ ተራ ኣመሓደርቲ ከባብን መሻርኽትን ክዓዝዝ ተላብዩ። ኣብ ፎሮ ክዋደድ ዝጸንሐ መሰረታዊ ማሕበራዊ ኣገልግሎታት ኣብ ምጥርናፍ ዓድታት ዓቢ ኣበርክቶ ከም ዝገበረ ኣመሓደርትን ዓበይቲ ዓድን ገሊጾም። ኣመሓዳሪ ምምሕዳር ከባቢ ፎሮ ኣቶ ሳልሕ ዓብደላ ኣብ ዝሃቦ ሓበሬታ፣ በብእዋኑ ዝተማልአ ኣገልግሎታት ትምህርቲ፣ ጥዕና፣ መጓዓዝያ፣ መራኸቢታት፣ ማይን ኤሌክትሪክን ኣብ ምጥርናፍ ፋሕ ኢለን ዝነበራ ዓድታትን ምምሕያሽ ህይወት ዜጋታትን ዝምስገን ተራ ከም ዝገበረ ኣረዲኡ። ኣካያዲ ስራሕ ኣቶ ሳልሕ ኣሕመድ ብግዲኡ፣ ካብ ሩባ ዊዓ ተበጊሱ ናብ ኣባይቲ ዝተዘርግሐ መስመር ማይ ዓቢ ፍታሕ እኳ እንተምጸ፣ ብዝሒ ተጠቃማይን ክሊማን ኣብ ግምት ብምእታው ንምስፍሑ መደብ ወጺኡ ይስራሓሉ ከም ዘሎ ኣነጺሩ። ጽርግያታት ባጽዕ ፎሮን ዓዲ ቀይሕ ፎሮን ኣብ ማሕበረ ቁጠባዊ ንጥፈታቶም ርኡይ ምዕባለ ከም ዘምጸ ዝጠቐሰ ካብ ነበርቲ ኣቶ ኣቡበከር ዑስማን፣ ንመንበርን ትካላትን ዝኸውን መሬት ክዕደል ተላብዩ። ካብ ባጽዕ ንሸነኽ ደቡብ ኣስታት 46 ኪሎ ሜትር ርሒቓ ትርከብ ሓውሲ ከተማ ፎሮ፣ ብማሕረስ፣ መጓሰ፣ ንግድን ምግፋፍ ዓሳን ዝናበራ ኣስታት 712 ስድራ ቤታት ይነብራ። ኣብ ከተማ ኣቑርደት ዝርከብ ጥንታዊ ህንጻታት ባህርያውን ሰብ ሰርሖን ሓደጋታት የንጸላልዎ ስለ ዘሎ፣ ዝምልከቶም ኣካላትን ሕብረተሰብን ናይ ምዕቃቡ ስጉምቲ ክወስዱ ጻውዒት ቀሪቡ። ነበርቲ ንኤሪና ኣብ ዝሃቦ ሓበሬታ፣ እቲ ታሪኻውን ስነ ህንጻውን ኣገዳስነት ዘለዎ ውቁብ ህንጻታት፣ ብዘይካቲ ብመንግስታዊ ትካላትን ውልቀ ሰባትን ዝተታሕዘ፣ ምስ ምንዋሕ ዕድመን ጉድለት ኣተሓሕዛን ጽባቐኡ እናተደወነ ይመጽእ ስለ ዘሎ፣ ኮም ማእከል ዝገበረ ተበግሶ ክውሰድ ጸዊዖም። ኣብ ክፍሊ ባህልን ስፖርትን ዞባ ጋሽ ባርካ ኣባል ኣሃዱ መጽናዕትን ምርምርን ስነ ጥንቲ መንእሰይ ኣኽሊሉ ዓንዶም ኣብ ዝሃቦ ሓበሬታ፣ ኣብ ከተማ ኣቑርደት ካብ 1900 ክሳብ 1940 ከም እተሃንጸ ዝንገረሉ 100 ጥንታዊ ህንጻታት ከም ዝርከብ ብምሕባር፣ መስርሕ ጽገንኡ ሞያዊ ክእለትን ጥበብን ከም ዝሓትት ሓቢሩ። ምስ ኮሚሽን ባህልን ስፖርትን ነበርቲ ንኡስ ዞባ ኣቑርደትን ብምውሃድ መጽናዕቲ ከም ተኻየደን ክውሰዱ ብዛዕባ ዝግብኦም ስጉምታት ምስ ነበርቲ ዘተ ከም ተኻየደን ብምግላጽ፣ ክሳብቲ ሞያዊ ስጉምቲ ዝውሰድ ነበርቲ ናይ ምክንኻኑን ምዕቃቡን ሓላፍነት ክወስዱ፣ ምምሕዳር ከተማ ድማ ንዕንወት ዘቃልዕ ተርእዮታት ክከላኸል ኣተሓሳሲቦም። ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ብኽብሪ ይዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ዶናልድ ትራምፕ ኣብ ልዕሊ ዝተወሰነ ፍርያት ደቡብ ኮርያ ኣጽኒዕዎ ዝጸንሐ ናይ 15 ሚእታዊት ተወሳኺ ቀረጽ ናብ 25 ሚእታዊት ክብ ኣቢልዎ። ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ሃገራዊ ባይቶ ደቡብ ኮርያ ነቲ ኣብ መወዳእታ 2025 ምስ ኣሜሪካ ዝተበጽሐ ታሪኻዊ ክብል ዝገለጾ ንግዳዊ ስምምዕ ብወግዒ ከጽድቕ ከም ዘይከኣለ ብምውቃስ፣ እቲ ስጉምቲ መልሰ ግብሪ ከም ዝኾነ ሓቢሩ። እቲ ተወሳኺ ቀረጽ ብቐንዱ ንእታው ፍርያት መካይን፣ ዕንጸይትን መድሃኒታትን ደቡብ ኮርያ ዒላማ ዝገበረ እዩ። እዚ ከምዚ ኢሉ እንከሎ፣ ቤት ጽሕፈት ፕረዚደንት ደቡብ ኮርያ ኣብ ዘውጽኦ መግለጺ፣ ሚኒስትሪ ንግዲ ሃገሩ ናብ ኣሜሪካ ብምጋሽ ብዛዕባ እዚ ጉዳይ ክዘራረብ ምዃኑ ኣፍሊጡ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ደቡብ ኮርያ ሊ ጄ ሚዮንግን ኣብ ወርሒ ጥቅምቲ 2025 ኣብ ዘካየድዎ ርክብ፣ ኣብቲ ሓድሽ ንግዳዊ ስምምዕ ከም ዝበጽሑ ዝዝከር እዩ። እቲ ስምምዕ ኣሜሪካ ኣብ ልዕሊ እታው ፍርያት ደቡብ ኮርያ ወሲናቶ ዝነበረት ናይ 25 ሚእታዊት ተወሳኺ ቀረጽ ናብ 15 ሚእታዊት ከተጉድል፣ ደቡብ ኮርያ ብወገና 350 ቢልዮን ዶላር ዝግመት ወፍሪ ኣብ ኣሜሪካ ክትገብር ዝብል እዩ። ብዘይካዚ፣ ደቡብ ኮርያ ከም ኣካል ናይቲ ስምምዕ 100 ቢልዮን ዶላር ዝግመት ብመልክዕ ፈሳሲ ዝዳሎ ተፈጥሮኣዊ ጋዝን ካልእ ፍርያት ጸዓትን ካብ ኣሜሪካ ክትዕድግ፣ ዕዳጋታታ ንፍርያት ኣሜሪካ ክፉት ክትገብር፣ ከምኡውን ፍርያት መካይንን ሕርሻን ኣሜሪካ ክትቅበል ከም እተሰማምዐት ኣይርሳዕን። ህንድን ኤውሮጳዊ ሕብረትን ሎሚ 27 ጥሪ ታሪኻዊ ተባሂሉ ዝተገልጸ ነጻ ንግዳዊ ስምምዕ ተፈራሪሞም። እቲ ስምምዕ ፕረዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላየን፣ ፕረዚደንት ቤት ምኽሪ ኤውሮጳ ኣንቶኒዮ ኮስታን ቀዳማይ ሚኒስትር ህንዲ ናሬንድራ ሞድን ኣብ ዝተረኽብሉ ኣጋጣሚ ተኸቲሙ። እዚ ነጻ ንግዳዊ ስምምዕ ን2 ቢልዮን ህዝቢ ዝሽፍንን 25 ሚእታዊት ካብ ጃምላ ሃገራዊ እቶት ዓለም ዝውክልን ከም ዝኾነ እዩ ዝሕበር ዘሎ። ብመሰረት እቲ ስምምዕ ህንዲ በብደረጅኡ ኣብ ልዕሊ እታው ፍርያት መካይን ኤውሮጳ ሕብረት ከተኽፍሎ ዝጸንሐት 110 ሚእታዊት ቀረጽ ናብ 10 ሚእታዊት፣ ኣብ እታው ፍርያት ኣልኮላዊ መስተ ዝጸንሐ 150 ሚእታዊት ቀረጽ ድማ ናብ 20 ሚእታዊት ከተጉድል እያ። ኤውሮጳዊ ሕብረት ብወገኑ ናብ ዕዳጋታቱ ንዝለኣኽ ዓለባ፣ ቆርበት፣ መድሃኒትን ዕንቁን ስልማትን ንዝርከቦ 99 ሚእታዊት ሰደድ ፍርያት ህንዲ ካብ ቀረጽ ነጻ ክገብር እዩ። እቲ ንግዳዊ ስምምዕ ኣብ 2032 ንመጠን ሰደድ ኤውሮጳዊ ሕብረት ናብ ህንዲ ብዕጽፊ ከዛይድ ትጽቢት ይግበር። ይኹን እምበር እቲ ስምምዕ ተግባራዊ ቅድሚ ምዃኑ ብካቢነ ሚኒስትራት ህንድን ባይቶ ኤውሮጳን ክጸድቕ ኣለዎ። እዚ ከምዚ ኢሉ እንከሎ ኣብቲ ኣጋጣሚ ኤውሮጳዊ ሕብረትን ህንድን ሓድሽ ጸጥታውን ወተሃደራውን ስምምዓት ከቲሞም። ሃገራዊ ባይቶ ፈረንሳ ትማሊ 26 ጥሪ ትሕቲ 15 ዓመት ዝዕድሚኦም ህጻናት ካብ ማሕበራዊ መራኸቢታት ንዝእግድ ሕጊ ኣጽዲቕዎ። እቲ ምእጋድ ተጠቃምነት ሞባይላት ኣብ ካልኣይ ደረጃ ኣብያተ ትምህርቲ ዘጠቓልል ሕጊ ብዓብላሊ ድምፂ ኣባላት ባይቶ ከም ዝጸደቐ እዩ ዝቃላሕ ዘሎ። በዚ መሰረት ኢንስታግራም፣ ቲክቶክ፣ ስናፕቻትን ካልኦት ማሕበራዊ መራኸቢታትን ክጥቀሙ ዝጸንሑ ትሕቲ 15 ዓመት ዝዕድሚኦም ቆልዑ ክእገዱ እዮም። ዕላማ እቲ ስጉምቲ ብሰንኪ ተጠቃምነት ማሕበራዊ መራኸቢታት ኣብ ልዕሊ ቆልዑ ንዝወርድ ጥዕናውን ማሕበራውን ሃስያ ንምግታእ ዝዓለመ ምዃኑ መንግስቲ ፈረንሳ ሓቢሩ ኣሎ። እቲ እገዳ ካብ መጀመርያ ወርሒ መስከረም 2026 ተግባራዊ ክኸውን መደብ ተታሒዙ ኣሎ። ኣውስትራልያ እውን ኣብ ወርሒ ታሕሳስ 2025 ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ንዝኽልክል ሕጊ ከም ዘጽደቐ ዝዝከር እዩ። እዚ ከምዚ ኢሉ እንከሎ ግብጺ ተጠቃምነት ማሕበራዊ መራኸቢታት ንቆልዑ ክድርት ከም ትኽእል ኣሚታ። ማሕበራዊ መራኸቢታት ንቆልዑ ብኣሉታ ይጸሉ ከም ዘሎ ዝገለጸ ፕረዚደንት ዓብደል ፋታሕ ኣልሲሲ፣ ግቡእ ናይ ተጠቃምነት ዕድመ ክሳብ ዝበጽሑ ክኽልከሉ ዝሓሸ ምዃኑ ኣረዲኡ። ይኹን እምበር ፕረዚደንት ኣልሲሲ እቲ ተጠቃምነት ክድረተሉ ዝኽእል ክሊ ዕድመ ኣይነጸረን ዘሎ። ኣብ ግብጺ ኣስታት 50 ሚእታዊት ካብቶም 18 ዓመት ዘይመልኡ ቆልዑ ማሕበራዊ መራኸቢታት ከም ዝጥቀሙን ኣሉታዊ ጽልውኡ ጎሊሑ ከም ዝረአን ጸብጻባት ሃገር ይጠቕሱ። ማሕበራዊ መራኸቢታት ኣብ ቆልዑ ካብ ዝጥቀሙ ጉድኣቱ፣ ካብ ጥቕሙ ጉድኣቱ ይዓቢ ከም ዘሎ ዝሕብራ ሓያሎ ሃገራት ተጠቃምነቱ ክድርታ ምጽንሐን ጸብጻባት የረድኡ። መንግስቲ ህዝባዊ ሪፓብሊክ ቻይና፣ ኣሜሪካ ብጉዳይ ባሕሪ ዶብ ቻይና ኣብ ልዕሊ ሃገሩ ንዘቕረበቶ ክሲ ነጺግዎ። ቀዋሚ ወኪል ቻይና ኣብ ሕቡራት ሃገራት ትማሊ 26 ጥሪ ኣብ ኣኼባ ባይቶ ጸጥታ ኣብ ዝሃቦ መግለጺ፣ ነቲ ብኣሜሪካ ዘቕረበ ክሲ ጌጋን ጸለመን ክብል ብምንጻግ፣ ኣብ ባሕሪ ዶብ ቻይና ወጥሪ ከተለዓዕል፣ ዘይምትእምማን ክትፈጥርን ሰላምን ጸጥታን ክትዘርግን ዝጸንሐት ኣሜሪካ ከም ዝኾነት ወቒሱ። ኣሜሪካ ልዕልናኣ ንምዕቃብን ስትራቴጂ ኢንዶ ፓሲፊክ ንምስጓምን ኣብ ባሕሪ ዶብ ቻይና ኣጽዋር ብምውፋር ወጥርን ዘይምርግጋእን ፈጢራ ከም ዘላ ዝወቐሰ ወኪል ቻይና፣ ከም ውጽኢቱ ኣብ መንጎ ዞባውያን ሃገራት ዓሚቕ ምትፍናን ተለዓዒሉ ከም ዘሎ ገሊጾም። ቻይና ኣብ ባሕሪ ዶብ ቻይና ዘለዋ ግዝኣታዊ ልኡላውነትን ባሕራዊ መሰላትን ረብሓታትን እኹልን ብቑዕን ታሪኻውን ሕጋውን መሰረት ከም ዘለዎ እቲ ወኪል ብተወሳኺ ኣነጺሩ። ኣሜሪካ ምስ መሻርኽተይ እትብለን ኣብ ባሕሪ ዶብ ቻይና ናይ እጀታ ሕቶ ዘለወን ሃገራት እትገብሮ ወተሃደራዊ ሽርክነት ንምድልዳል ክትወስዶ ንዝጸንሐት ስጉምታት ቻይና ብተደጋጋሚ ክትኩንኖ ምጽንሓ ይፍለጥ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናም፣ ታይላንድን ብሩነይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ሩስያ ንምንቅስቓሳት ኣሜሪካ ብጉዳይ ደሴት ግሪንላንድ ብዕቱብ ትከታተሎ ከም ዘላ ሓቢራ። ኣሜሪካ ኣብታ ደሴት ስርዓት ሚሳይል ንምትካል መደብ ከም ዘለዋ ዝኣመተ ሚኒስትሪ ጉዳያት ወጻኢ ሩስያ፣ ሃገሩ ንምዕባለታቱ ብቐረባ ከም እትከታተሎ ኣረዲኡ። ደሴት ግሪንላንድ ንጸጥታ ኣሜሪካ ኣገዳሲት ምዃና ዝገለጸ ፕረዚደንት ዶናልድ ትራምፕ፣ ንምቁጽጻራ ሓያል ጻዕሪ የካይድ ከም ዘሎ ይፍለጥ። ምቁጽጻር ደሴት ግሪንላንድ ባህርያዊ ጸጋታት ዞባ ኣርክቲክ ንምውሓስ ባይታ ዘጣጥሕ ምዃኑ፣ ሩስያን ቻይናን ዝኣመሰላ ሃገራት ንውጥን ኣሜሪካ ብስቕታ ከም ዘይዕዘብኦ ክግለጽ ጸኒሑ እዩ። ሩስያን ቻይናን ኣብ ዞባ ኣርክቲክ ህላወ ንምዕባይ ዘኽእል ስምምዓት ክኽትማ ምጽንሐን ዝጠቐሱ ጸብጻባት፣ እቲ ምንቅስቓሳት ብፍላይ ካብ 2022 ከም ዝሰፍሐ የረድኡ። ዞባ ኣርክቲክ ኣስታት 13 ሚእታዊት ናይቲ ብደረጃ ዓለም ዘይተዳህሰሰ ዕቑር ነዳድን 30 ሚእታዊት ባህርያዊ ጋዝን ከም ዝርከቦ ክኢላታት ይጠቕሱ። ሊብያ ብምምዕባል ጽላት ነዳዲ ዘተኮረ ናይ 20 ቢልዮን ዶላር ስምምዕ ምስ ኩባንያታት ፈረንሳን ኣሜሪካን ከቲማ። እቲ ን25 ዓመታት ዝጸንሕ ውዕል፣ እተን ኩባንያታት ኣብ ጽላት ነዳዲ ሊብያ ወፍሪ ክገብራ ዘኽእል ምዃኑ ሰብ መዚ ጸዓት ሊብያ ሓቢሮም። እቲ ውዕል ኣብዚ እዋንዚ ዕለታዊ ኣስታት 1.5 ሚልዮን በርሚል ንዘሎ እቶት ፍርያት ነዳዲ ሊብያ ብ850,000 በርሚል ክብ ዘብል ምዃኑ እቶም ሰብ መዚ ገሊጾም ኣለዉ። ሊብያ ኣቐዲማ እውን ጽላት ነዳዲ ንምምዕባል ዘኽእል ስምምዕ ምስ ግብጽን ኣሜሪካን ከም ተፈራረመት ዝዝከር እዩ። ኣብ ሊብያ ካብ 2011 ብዝቕጽል ዘሎ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ቁጠባ እታ ሃገር ብኸቢድ ከም ተሃስየ ይሕበር። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ማእከል እቶት ክረምታዊ ሕርሻ ብ8 ሚእታዊት ከም ዝዓበየ ተገሊጹ። ኣብ ንኡስ ዞባ ሻምብቆ ንጥፈታት መስኖኣዊ ልምዓት ዕቤት የመዝግብ ከም ዘሎ ሞያውያን ሓቢሮም። ጨንፈር ትምህርቲ ንኡስ ዞባ ጋላ ነፍሒ ብቕዓት ትምህርቲ ንምምሕያሽ ዓውደ ዘተ ወዲቡ። ኣብ ዜናታት ወጻኢ፣ ፕረዚደንት ትራምፕ ኣብ ልዕሊ ዝተወሰነ ፍርያት ደቡብ ኮርያ ኣጽኒዕዎ ዝጸንሐ ተወሳኺ ቀረጽ ናብ 25 ሚእታዊት ክብ ኣቢልዎ። ህንድን ኤውሮጳዊ ሕብረትን ታሪኻዊ ተባሂሉ ዝተገልጸ ነጻ ንግዳዊ ስምምዕ ተፈራሪሞም። ሃገራዊ ባይቶ ፈረንሳ ትሕቲ 15 ዓመት ዝዕድሚኦም ህጻናት ካብ ማሕበራዊ መራኸቢታት ንዝእግድ ሕጊ ኣጽዲቕዎ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ቲቪ ሓድገኩም ብወገነይ ግን ሰላም።